ካልእ ምስላ ድማ ከምዚ ኢሉ መሰለሎም መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብኣይ እያ ትመስል። እቶም ሰብ ደቂሶም ከለዉ ጸላኢኡ መጸ። ኣብቲ ማእከል ስርናይ ድማ ክርዳድ ዘሪኡ ከደ። ቆጽሉ ምስ ፈርዐን ፍረ ምስ ፈርየን ድማ ሽዑ እቲ ክርዳድ ተረኣየ። እቲ በዓል ቤት ግዙኣቱ መጺኦም ጐይታየ ኣብ ግራትካስ ጽቡቕ ዘርኢ ዶ ዘሪእኻ ኣይነበርካን? እዚ ክርዳድ ደኣ ካበይ መጸ በልዎ። ንሱኻ ነዚ ጸላኢ ዝገበሮ በሎም። እቶም ግዙኣቱ ድማ ኬድና ክንኣርዮ ዶ ትፈቱ ኢኻ በልዎ። ንሱ በሎም ኣይፋልኩምን። ክርዳድ ክትኣርዩ ከለኹምሲ ምስኡ ስርናይ ከይትምሑ ክሳዕ ቀውዒ ብሓደ ይዕበዩ ይሕደግዎም። ብጊዜ ቀውዒ ከዓ ንዓጻዶ ቅድም ነቲ ክርዳድ እረይዎ ክነድድ ድማ በብእንዳእቲ እሰርዎ ነቲ ስርናይ ግና ኣብ ቆፈይ ክእክቦ ክብሎም እየ። ካልእ ምስላ ከምዚ ኢሉ መሰለሎም መንግሥተ ሰማያት ሰብ ወሲዱ ኣብ ግራቱ ዘርአ ፍረ ኣድሪ እያ ትመስል። ንሳ ኸዓ ካብ ኩሉ ካልእ ኣዝርእቲ ትንእስ ምስ በቖለት ግና ኣዕዋፍ ሰማይ መጽአን ኣብ ጨናፍራ ክሳዕ ዝዓርፋ ካብ ኩሉ ተኽሊ ኣሕምልቲ እተዓቢኦም ትኸውን። ካልእ ምስላውን ነገሮም መንግሥተ ሰማያት ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ 3 ሳትን ሓርጭ ዝለወሰቶ ማይ ቢሑቕ ትመስል። ኢየሱስ ነቶም እኩባት ሕዝቢ እቲ ብነቢ ኣፈይ ብምስላ ኸፍት እቲ ካብ ምስራት ዓለም ተሓቢኡ ዝነበረ ነግር ተባሂሉ ዘሎ ምንቲ ክፍጸም ኢሉ እዚ ኩሉ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ከዓ ቀሪቦም ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። እታ ግራት ከዓ ዓለም እያ። እቲ ጽቡቕ ዘርኢ ድማ ደቂ መንግሥቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ከዓ ዲያብሎስ እዩ። እቲ ቋውዒ ድማ መወዳእታ ዓለም እዩ። እቶም ዓጻዶ ከዓ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ ብመወዳእታ ዓለም ከዓ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ እዩ። ንሳቶም ከዓ መዕንቀፍትን ዓመፅትን ንዘበሉ ኩሎም ካብ መንግሥቲ ክእክብዎም ኣብ እቶን ሓዊ ከዓ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግሥቲ ኣቦኦም ከም ፀሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ።